أحواتي أبزلهم وسلام كتلو لي تسفاي قبر قد ما حجي بزعبا من إسياد تزاري بنيرة أب أونلاين زيارة خنطنق أقولهم كم زلنا انتاي خمز قبرو مسمن كم زراخبو من قست جرمن كأب زيادات اتني حتى تنق الله ببزحس لكم او قبرو زلو مالتيو تي فيديوتات بزعب إذا سرح خو أو كترقوا بتحتنا يحدكم نعابنت إذا أونلاين نتورك شو عاد تشديشتا أربعة تتبل زخاني ناي يا شيطان تكبر سرحيو من السيات حاجز ويتصموا أنت ريوملهم وزيادة زخانة إنك تندحرجرهم نعشتو من السيات بزخانة أجاباب أتراكت كجبروم كسحبوهم يفتنو محازقهم كجبروم يفتنو دحريو خاني زخانة أنصارهم يحزون نقابنت طرح خازخون كاس إلى سددلي ويساتهم ناتهم طرحهم يسدلهم ساتهم خمس جبريلهم فيديو يملؤهم أونلاين مالتي بتي أكاميرا شو أنصارهم يتقوم لهم نقابنت كن كاله خمان ويزا سنبت نجار يريقوهم مالس مانيبيوليتي جبروهم مالتيو مجمريا كن قربوهم كلهم بالطعمي كم محازقهم مخانهم مسرينياتات مخانهم زخانة زنجروهم مسهم طرح خمس ترف يروم يؤمنوهم بزتفعل عليه أجابب تقول عخاء اندحر تموالو سبزي بلو كزارب زخيل لا عقمو مالتي يرد اونيون تاي تسبسن كونه له خمس قبر زلو حج خاني اب ارجنتينيا زسم بدكا كيس تفصمه سمعهم متخونو مولو ارجنتينيا اب صرغي ازلا كمز ديمونستريشن بعبي يقبرلو زسم بدوم نسلست من السيات ترى زي فلت مالتيو اب انستغرام كمي غيروم نزي ان سلست من السيات كمز قتلون أريوم أب لايف سيشن مالتي أربعة نقلن سبات نيروم برايفت لايف نيرو كم زي مش برايفت كتقبرو تخلي خان وصون سبات رايت اللينك تسدلو انستغرام ويمولو عالم زريقوني نبرن جن لعلى 4 نقلن سبات لينك سدي دوملوم كابز يوم 4 نقلن سبات كأت فيديو اوف كورس حيزومو يزرقحو اللو مالتيو نابتيوم سدرابت كمان بتصحو مالتيو سدر دقم كمي كمز قداي خمس خونا زي ان سلسة من اسيات كأ حانتي قوال كلتا دق 10 عامت ينيرن حانت خا قوال 15 ينيرا كلتا خاب ان كأني دق حوات ينيرن تي حانت خا محاز ان ينيرا زي ان سلسة اوالد ابز قربا غزي ماكينة اب حد ماكينة تسقيلن زي اتمود داتا مسكرناتن زي ترأيالو غزي حانت ماكينة تسقيلن بوغيرن اي ترخبان نجر كأب حد جاراج ديو أب حد جزا أب بونس آيرس كبابي يتفتسمو كتب له تخليها أب أرجنتينيا يتفتسمو بحد صيرو ملو أرجنتينيا سنبيدو أب تي فيديو تسمع وزنبروخ أنتايو زخونة سب ويزخونة نعنا زدفرنا كابتي كم زقت زهر من ويزقتلن زنبر زساقين زنبرن داتا ساقيا مقتلو من أبزين تاين تاجرهم كبلاي دليني دحن بتعمي زسنبت زسك يا يونيرو حدا أبت فيديو زبالخ أنتايو قدس وقالخ تريد خني هانيركات أرتيرو مالو حدا سب السوقاء انتايلو زخونة سب نعاي زتاللني زي كوكاين قال شيء قاطايو ويابكم او زعبي درجه اللو زي انا والدك ابكم او اتينيرن زباصصحا وي قال نيرن مالتي ابتي ناتهم اسرارحا اتينيرن ابتناتن محبر ناي جبن اتينيرن مالتي يطرطرالو مبر ولا حد يترخبن بزعبين زخونه السب زي نعاي كتاللن زفتنه وي كابت زلاخكو زسرقني كم زجر إذا ساقيو زي آمت انقطان خلاتكم كتكون إلو زرقحو ناتن يا موت كتب له تخليها كساقيان كله داقتلن كله ساتن حجينا بحق أو تساتي فندين وي أقات أمين قداي تقداي خوينن متنقطع تتقيملن زي كتفلت أي بتصحونا اللو سدرابيتون of course بتعمي يا زي وصح حزن سنبيدو مالو جن بتقلالا بأونلاين زتفتسم زلوس بتعمل زي سنبيديو مستي خالق زمتصحو قد محجيو AI قلوع مس AI
ሰብ መሲልዎም ዝዛረቡ ኣለው ሽዑኡ ከም መሓዛ ይመስሎም እቲ ባምቡላ ናይ AI artificial intelligence ማለት እዩ ኣብኡ ኸማን ኬስስ ኣሎ ባዕሉ ሽዑኡ ነብሱ ክሳብ ዝቐትል ኣብ ፍሎሪዳ እዩ ነይሩ እዚ ቀዳማይ ኬስ ሕጂ ድሕሪኡ ኬስስ ከማን ኣሎ ኣብ ተቀዳመይቲ ኬስ ግን ሓደ ወዲ 14-13 ዓመት ዝነበረ ቆልዓ ኣብዚ ዘርግሐ ኣለኹ እዚ ቪድዮ ኣብቲ ኒውስ ዝብል ፕሌይሊስት ረኣይዎ እንድሕደሪኹም ማለት እዩ ብጠቕላላ ግን ደቅና ኣበዮም ዝውዕሉ ምስ መን እዮም ዝውዕሉ እንታዮም ዝገብሩ AI መሓዘኦም መሲልዎም ናይ ብሓቂ ሰብ ዝመስሎም ኣሎ ምስቲ ግዜ እቲ ሪያሊቲ እቲ ቪርቹዋል ዓለም ክህልልዎ ኣይክእሉን እዮም መንእስያት ወይ ቆለዎ ኣብ ዓበይቲ ከማን ከምኡ ፀገም ኣሎ ባይ ዘ ወይ እንድሕር ኣብ ቪርቹዋል ዓለም ጥራይ ትነብር ኮንካ እቲ ሪያሊቲ ሽዑኡ እቲ ቪርቹዋል ሪያሊቲ ክመስለካ ክእል እዩ ኣብ መንእስያት ዓበይቲ ከማን ኣሎ ብዚ ኣብ ንኣሽቱ ጥራይ ይኮን ምስቲ ግዜ ስኒ እንድሕር ጭራሽ ኣብኡ ጥራይ ትንቀሳቐስ ኮንካ እቲ ፍልልያ ኣይትገብርኒ ኢኻ እቲ ናይ ብሓቂ ዓለምን እቲ ናይ ባምቡላ ናይ AI artificial intelligence ክትፈልጦ ኣይትኽእልኒ ኢኻ ማለት እዩ ኣለዉ እኳ ኣብ ኣሜሪካ ሕጂ በዓልቲ ሓዳር ዘይብሎም ሰበይቲ ዘይብሎም ኣብ ገዛ ባምቡላ ሒዞም እቲ ኣብ ባምቡላ ከም ሰበይቶም ዝርእዋ ምስቲ ኣብ ባምቡላ ዘዕልሉ ንዓኣ እንድሕር ዘይ ገዛ ዘይምስኹስ ይሽገር ገዛ እንድሕር ዘይከትኩስ ከይሰማዕኽዋ ውዒለ ስኽፍክፍ ይብለኒ እየ ናፍቓ እየ ዶ ገለዶ ብዘይበኣ ኣኽማን ሂወት ኣይረኣየንን እዩ ዝብሉ ኣለዉ ብባምቡላ በቃ ዝገዝኡ ኣሽሓት ሂቦም እቲ ኣብ ባምቡላ ከዓ ሰበይቶም እያ ተረዲኹምኒ ምስኣ ከዓ ኩሉ ይገብሩ ማለት እዩ ምስ ሰበይትካ ዘሎ ጉዳይ ማለት እዩ ሕጂስ ኣብ ምንታይ ግዜና በፂሕና እዚ ከዓ ቁሩብ ከተሓሳስበና ኣሎ ካብ ኩሉ እቲኦም ቆለውዕ ግዳይ ከይኾኑ ንሕና ንባዕልና ከዓ ክነስተብህል ከማን ኣብ ምንታይ ዓለም ኣለኹ ኣብቲ ናይ ኦንላይን ዓለም ጥራይ እንድሕር ኣለኻ ምስቲ ግዜ ንሓንጎልካ ሓደገኛ እዩ ተረዲኹምኒ ብርከ ወዲ ሰብ ከዓ ንበይኑ ክነብር ወይ ንበይኑ ጥራይ ክሕልፎት ግዜ ወይ ንበይኑ ምስ ኮምፒውተር ክውዕልስኒ ኣይተፈጠረን ምስቲ ግዜ ሽዑ ንሓንጎልካ ከማን ሓደገኛ ክትብሎ ትኽእል ኢኻ ነቲኦም ቆለውዕ ከዓ ዝያዳ ብርክ ኣብ ቆለውዕ ከዓ ሞር ሓደገኛ እዩ ከምዚ ኣብ ሓፂራ ዋርሖም ከማን ከምዚ ሳቶም ዝበልዎም ዝእዝዝዎም ገሊኦም ብጣዕሚ መቸም ድሓን በብሓደ እንታይ ከም ዝብልዎም እንታይ ከም ዝገብርዎም ክትብል ከማን የሰክፈካ እዩ ይትረፈና እሱ ግን ጃስት እንታይ ንገብሩ ኣለዉ ደቅና ጽምዋ ኣለዎም እንድዩ ጽምዋን ምስ መን ይውዕሉ ኣለዉ ኣብ ደገ ድዩ ኣብ ገዛኻ በርገስኻ ብሕጂ ምናልባት ኣብ ደገ ክብሎ ኣይትደሊን ኣብ ክፉእ ከይጋጥሞም ኣብ ገዛኻ ግን ምስ ኮምፒውተር ጥራይ ንድሕር ውዒሎም ከማን ኣይና ሓንጎሎም ጽቡቕ ኣይ ከማን ዲፕሬሽን ባዕሉ እቲ ነዊሕ ኣብ ኮምፒውተር ምውዓል ጥራይ ንቆለዋ ኣብ ካልእ መጽናዕቲ ምጽእ ነይረ ናብ ዲፕሬሽን ድዩ ናብ ካልእ ሕማማት ፕሳይኮሎጂካሊ ድዩ ናብ ወልፊ ድዩ ቆለዋ ኣለዉ መንእስያት ንደቆም ንስድራ ቤቶም ነዲኦም ዝቐተሉ ሰለስተ መንእስያት ኣዋልድ ኣለዋ ነዲአን ዝቐተላ ስለ ኢንተርኔት ዝኸልከለተን እዚ ከማን ተዘርጊሑ ነይሩ ኣብ ኩሉ ተዘርጊሑ ኣሎ ብጣዕሚ ሙሉእ ኣሜሪካ ኣሰንቢድዋ ብሰንኪ ወልፊ ወይ ሓንቲ ቆልዓ ኣላ ንጓል ሓትናኣ ዝቐተለት ብሰንኪ እዚ ኩሉ ሓቂ ዝተፈጸመ እዩ ድማ ኣብ ቤት ፍርዲ ሕጂ ከማን ዝተፈረደት እቲ ቆልዓ ሓንቲ መንእሰይ ንጓል ሓትናኣ ብሓንሳብ ሓዲረን ትምሸት እቲ ብሰንኪ እቲ ሓዳሽ ኣይፎን ስለ ዝረኸባ ብሰንኪ እቲ ኣይፎን ነቲ ሓንቲ ቆልዓ ቀቲላታ ኣባኢስዎን እዚ ከዓ ኣብ መደቀሲአን እዩ ንጽብሒቱ ከዓ እቲኦም ስድራ ቤት ረኺቦምን ሓንቲ ዓሪፋ ጸኒሓቶም ማለት እዩ ካብቲአን ቆለውዕ ብሰንኪ እዚ ኣይፎን ሓዳሽ ከምኡ ካልእ ኬስ ነይሩ ሓደ ቆልዓ መንእሰይ ኣይትወፅን ኢኻ ዝበሎ ብኡ ከምኡ ዓይነት ኢንተርኔት ከዓ ተኸልኪሉ ብገዛ ኣብ ፈተነ እዩ ነይሩ መስኒ ናቱ ጥራይ ኣይቀተሎምን ግን ክቐትሎም ሓሲቡ ሙሉእ ስድራ ቤት ብዙሕ ኢኻ ትሰምዕ እቲ ካብ ኖርማል ወፃኢ ወልፊ ክሕዞም ይኽእል እዩ ማለት እዩ ብሓፂሩ ስለዚ ክንቁጥቦ ኣለና እቲ ግዜ ወይ ድማ ኣብ ምንታይ ከየውዕልዎ ኣለዉ ብዙሕ ነገር ከዓ ክትመሃር ትኽእል ኢኻ ብዙሓት ቆለውዕ ከዓ ንፅቡቅ ዝጥቀምሉ ኣለዉ ንኣሽቱ ኣለዉ ናቶም ቢዝነስ ዝኸፈቱ ኣለዉ ብኦንላይን ብሰንኪ ተገዳስነት ናቶም ኣብዚ ዕድሚኦም ናቶም ቢዝነስ ላዕሊ ዝኸደ ኣሎ ኦፍ ኮርስ በይኖም ክገብሩ ይክእሉን እዮም እዚ ውክልና ናይ ስድራ ቤቶም የድልዮም እያ ቢዝነስ ናቶም ዝኸፈቱ ክብለኩም ዘሎ ከለኹ ግን ዝኾነ ነገር ዝተመሃሩ ብኦንላይን
ካብኡ ተማሂሮም ከዓ ንፅቡቅ ዝተጠቐምሉ ከዓ ክንደይ ኣለዉ ማለት እዩ እዚኣ መንእሰይ ኣላ ሓንቲ ኣሜሪካ ከማን ዝበለፀ ዩቲዩብ ዘለዋ ጓል ክንደያ ነይራ ክትጅምሮ ኮላ ንእሽተያ ነይራ ሕጂ ጓል 13 14 እያ ግን ካብቲአን ቤስት ዩቲዩብ ዘለዋ ዝበዝሐ ዝረኣየ ብሾርትስ እያ ጀሚራ ንኣብነት እያ ከምዚ ዓብ ኡክያ ኣለዋ ሽማ ረሲዐዮ ሕጂ ግን ትፈልጥዋ ትኾኑ ኣብዚ ከማን ኣብ ኩሉ ትሪኣ ኢኻ ሶ ያ ጓል ትሽዓተ ክኾላ ድያ ገለ እያ ጀሚራቶ ያ ግን ካብቲ ዝበዝሐ ኣታዊ ዘለዎ ዩቲዩብ ኣለዋ ንዓ ከምኡ ከዓ ካልኦት ያ እዚ ድሮፕ ሺፒንግ ድዩ ገለ ድዩ ቆለውዕ በቃ ቢዝነስ ዝገበሩ ኣለዉ ባዕሎም ኩሉ ፈትሾም ዝረኸብዎ ኤንድ መንእስያት ክትብሎም ትኽእል ኢኻ ስለዚ ንፅቡቕን ንኽፉእን ክንጥቀመሉ ንኽእል ኢና ጥራይ ኣብ ምንታዮም ዝውዕሉ እንድሕር ትምህርቲ ተጠቒሞምሉ ፅቡቕ ግን ውሱን ግዜ ክህልው ኣለዎ ብሓፂሩ መንግስቲ ጀርመን እዚኦም ፖሊስ ድዩ ገለ ካምፓንያ ጀሚሮም ኣሎ ናይዚ ናይ ሸይጣን ስራሕ ዝሰርሑ 7-6-4 ግሩፕ ግን ብዝተፈላለየ ሽም ኣለዎም ባይ ዘ ወይ ከምዚ ኮነ ኢሎም ንቆለውዕ ዝደልዩ ፅምዋ ዘለዎም ወይ ሽግር ዘለዎም ከምዚ ካምፔን ጀሚሮም ብርክት ሓንቲ ኬስ እንድሕር ትዝክርዋ ኮይንኩም ኣምፅያ ነይራ ኣብ ናተይ ዩቲዩብ ከማን ኒውስ ትብል ፕሌይሊስት ረኣዩ ሓንቲ ኣብ ኣሜሪካ ዝነበረት መንእሰይ ኣብ በዓል ሃምቡርግ ኮይኑ ሓደ ወዲ ሱርያ በቃ ብሪሞት ኮንትሮል ክትብሎ ትኽእል ኢኻ ነብሳ ከም ትቐትል ገይርዋ ማለት እዩ ሓደ ወዲ ሲርያ ኣብቲ ግዜቲ 17 ነይሩ ሕጂ 23 ነይሩ ብምንታይ ከዓ ተረኺቡ እንድሕሪልና FBI ናይ ኣሜሪካ ኩሉ ትሬስ ገይራቶ ማለት እዩ እቲ ናይ ናታ ኮምፒውተር ምስ ፈተሸት ምስ መን ይርክብ ነይርዋ እቲ ቻቲንግ እቲ ናታ ኮምፒውተር ክሳብ ሕጂ ኣብ ዝቐረባ ግዜ እዩ ተኣሲሩ ድሕሪ ከባቢ 2-3 ዓመት ማለት እዩ ሕጂ ኣብ ዝቐረባ ግዜ ተኣሲሩ ግን እቲ ገበን እቲ ኣቆልዓ ነብሳ ዝቐተለትሉ ኦልሬዲ 5 ዓመት ገይሩ ማለት እዩ 5 ዓመት ገይሩ ከይኸውን ኣይ ዶንት ኖ መቸም ነውሕ ገይሩ ወይ 3 ዓመት ኣብቲ ቪድዮ ገሊፅ ኣለኹ ብምንታይ ረኺቦሞ እቲ ኣናታ ኮምፒውተር ምስ ፈተሽዋ ኩሉ ዳውንሎድ ገይሮም ስታዲ ምስ ገበርዎ ምስ ፈተሽዎ እንተረኣኻስ ሓደ መንእሰይ ኣብ ጀርመን ኮይኑ ነዚ ኣጓል 13-14 ዓመታ ፅምዋ ዝነበራ ዲፕሬሽን ዝነበራ በቃ ደፋፊኡ ከምዚ ነብሲ ሕረዲ ከምዚ ግበር እንዳበለ ነብሳ ከም ትቐትል ገይርዋ እቲ ኦም ስድራ ቤት ከዓ ኣይተረድኦምን ስለምንታያ ማለት ሶ አይሶሌትድ ከም ዝነበረት ነፂላ ከም ዝነበረት ካብ ካልኦት ዕሩኽታ ድዩ ኣብ ኮምፒውተር ብዝያዳ ግዜ ከም ትሕልፍ ዝነበረት ጥራይ ይርድኦም ነይሩ ግን ክሳብ ክንድኡ ኣይተፀበይዎን ስለዚ እዚ ከዓ كله جنا نتأنق قلو بليس يحواتي إذا خفرحكم إلى يكون جن كندي يا تيزلو خنفلت قلنا تزي مفلات يو أحد جنيا إذا بكل جزء نحر سمع خيانير كمان كتستبهل تخيلي خا دق أي خميها لو نبحق حقو ساتيوم أبيك يحلفوا له جزء دق نحر كوينهم كمسمن يحلفوا له انت عينة التحساس باللوم أبتمرتخ خنتايم زمهروم كال فيديو متسنير ناي كتابة أبتمرتي كما يجرم بنأشتهم كأمنوهم زدليو ناب حدا وصون التحساسبا كخدوهم كفلتوهم كم زدليو انت التحساسبا اللوم إلكم كستاي more communicated لنا more كأني ناتم كنتات مفلات إدلنا بقولو شنخسني كن فلت مالتيو تو قلعس كمايو انتاي زلو يا كمتي أبكال إزبالكو خمان أب كندغارتن حجي يحطوهم كمايو زسمعك ودو دو يسمعك ودي خامش نسخة ويقوالي زسمعك زيتات حجي انتاي عمتو ترديخ مني كم تمرتخا يريوم ندحر كتكير دلي خايف قدلكا يودو قلدو اذا حجي تطخنا بلوي نخلينا بايدنا خايلن برك كم زي تمهروم كم زي تغبرو كم زي تفطرو كم زي عين دلينينا هايمانوتنا يفقدلنا كتب له ما يتخنيها جن اسخا خا قندي الكونكشن اب مسኦም ዘሎ مور ندحر كوينو طراي خا از امنوخا ندحر ساتم هيوتهم يغبرو كوينو مسخا هيوتكا طراي تغبر كوينكا ولا حدا زراخبك كايلن انت حرقلي الكايم كمان صباحنكم مستعبيت مستي ناتهم كستاي
ፋየር ኤጅ ዝኣትውሉ ግዜ ኣይሰምዑኻን እዮም እንድሕር እቲ ኮኔክሽን ብንእሽቶኦም ምሳኻ ዘየለ ጥቡቕ እንድሕር ዘይኮነ እሙን እንድሕር ዘይኮነ ጎነፅ ዘይብሉ ከዓ እሙን እምነት ክህልዎም ኣለዎ ክፈርሑኻ ከዓ የብሎም እንድሕር ይፈርሑኻ ኮይኖም ጎነፅ ተብዝሓሎም ኮንካ ወይ ፀቕጢ ተብዝሓሎም ኮንካ ስትሬስ ትገብረሎም ኮንካ ስለዘይነፋዕኻ ዶ ስለንፉዕ ዘይኮንካ ዶ ስለከምዚ ዘይኮንካ ወይ ዘየለዓልካ ብዝተፈላለየ ምክንያት ክትበኣስ ትኽእል ኒኻ ግን ክበዝሕ የብሉን እንድሕር ስኢታት በዚሑ ስትሬስ ስለዝኾነ በቃ ካድሙ ጥራዮም ካብ ንዓኻ ንኻሊኦም ዝኣምኑ ስለዚ እስኻ ንብሉፅ ክኸውን ኢልካ ኢኻ ከምኡ ትብሎም ትጉንፆም ዘለኻ እስኻ ግን ብዝተዛዋሪ መገዲ ኦፖሲት ኣንጻር ኢኻ ትሰርሕ ዘለኻ ኣንጻር ዕላማኻ ኢኻ ትሰርሕ ዘለኻ ስለዚ ሞር ፍቅሪ ሞር ክንሰምዖ ሞር ኮሚኒኬሽን ሞር ግዜ እቲ ግዜ ከዓኒ እቲ ዝኸበረ ክትህቦም ትኽእል ክዳን ኣይኮነን ሓዳሽ ብችክለታ ኣይኮነትን ሓዳሽ ኮምፒውተር ኣይኮነን ትቐንዲ ክትህቦም ትኽእል ፅቡቅ ግዜ ክትሕልፍ ፅቡቅ ኳሊቲ ታይም ኤንድ ፍቅሪ ግዜ በቃ እዚአንን እሱ እንድሕር ኣለዎም ጥራዮም ከዓኒኦም ዝያዳ ምሳኻ ንዓኻ ፅባሕ ንኮ ዝያዳ ከኣምኑኻ ወይ ክሰምዑኻ ዝኽእሉ እዚ እንድሕር ዘይረኸብዎ ብንእሽቶኦም ካብ እኹል ኣብ ኢድካ የለውን ኣይኣምኑኻን እዮም ዝያዳ ንኻልእ ሰብ ብደገ ዝመፅኦም ዝኣምንዎ እንድሕር ጭቕጭቕ በዚሑ ወይ ፀቕጢ በዚሑ ማለት እዩ ከም ናይ ዓድና ክንሕዞም ኣይንኽእልን ኢና ጀስት እዚኡ እቲ ሓቂ እንድሕር ደሊናዮም ንመፃኢ ማለት እዩ እዚኣ ኣቲ ተገዳስነት ኣገዳሲት ነገር and of course ka hobby du geledu tisatom natom talent ክስታይ ክንገብሮ ክትፍትና ኣለና መታን ኣብ ካልእ ግዜ መታን ሓንጎሎም በትን ደልዮ ክምገብ ጥራይ ሙዚቃ እንድሕር ኮይኑ ወይ ስፖርት ድዮም ወይ ፔይንቲንግ እዚ ናይ ኩንስት ኣርት እዚታት እንድሕር ኮይኑ ናቶም ተህቦ ናብኡ ከዓ ዝያዳ ኢንቨስት ክንገብር ኣለና ዝኾነ ኢንቨስትመንት ንገብሮ ኣብኦም ናትና ዝዓበየ ፀጋ እዩ ዘምፃልና ማለት እዩ ፅባሕንኩም መን ይፈልጥ ኣይናይ ፍሉጥ ተዋሳኣይ ድዩ ኩዕሶ ተፃዋታይ ድዩ ወይ ገለ ዝኸውን ስለዚ ሕጂና ከዓ ከምኡ ክንገብሮ ንኽእል እምበር ፅባሕንኮ ከዓ ኣይሰምዑኻን እዮም ከምኡ ግበር ሕጂ ከዓ ንኡ እንድሕር ሕጂ ጀሚሮም ከዓ ንኦም ክዕወቱ ዝኽእሉ ብሓፂር ብንእሽቶኦም እዚ ክብለኩም ይደሊ ሰሰናይቱም ነርኩም ካባኹም ፈሊጥ ወይ ሰሚዐ ጥራይ ዘይኮን ኢለይኮንኩን ግን እቲ ዘሎ ክንፈልጦ ኣለና ደይ መንግስቲ ኣትዕብዮም ደይ ትምህርቲ ኣትምህሮም ደይ ኣብ ፅቡቕ ዓዲኦም ዘለዉ እንታይ ከፊእዎም እዚ ኣተሓሳስባ ማይንድሴት ክንሓድጎ ኣለና በርከ ሓቂ ሓይሽ ኣብዚ ዓዲ ቆልዓ ምዃን ቀሊል ኣይኮነን ብናተይ ርድኢት ኣብ ዓድና ከማን ይጥዕም ቁልዕነት በርከ ተዓፂኻ ኢኻ ተዓቢ መሓዙት የብልካን ተነፂልካ ኢኻ ተዓቢ ሃፒነስ የለን እቲ ፅምዋ ኣሎ እቲ ፀቕጥሎ ከምቲ ንዓና ፀቕጥ ዝስማዕና ብዝዓዲ ንዕኦም ከማን ይስምዖም ኣብ ትምህርቲ ክንደይ እንታይ ከም ዘሕልፉ ይንፈልጥ ኢና እንታይ ብዙሕ ክስታይ ኣሎ ብዙሕ ቅድሚ ሕጂ ሴሚናር ኣላይለ ነጊረኩም ነይረ ኣይ ዶንት ኖ ተመዝጊብኩም ዲኹም ኣይተመዝገብኩምን ብነፃ ነይሩ ቆለውዕ ብሕልፊ ፀለምቲ ዘሕልፍዎ ኣብ ትምህርቲ ጎነፅ ቀሊል ኣይኮነን ንዓኻ ኸይነግሩኻ ዶ ኩሉ ግዜ ኣይነግሩኻን ይኾኑ ብውሽጦም ግን እንታይ ይሓምሎ እስኻ ኣይትፈልጥን ኢኻ ግን ጽልዋ ይገብረሎም ከምቲ ንዓና ጽልዋ ዝገብረልና ዝዓዲ ንዓኦም ከዓ ዝያዳ ጽልዋ ይገብረሎም በርከ ንኣሽቲኦም ዘለዉ ገና anyway ሰትሰናይቱም ነርኩም ሓሳባትኩም ኣብ ታሕቲ ግለጽለይ እዚ ዝብሎ ዘለኹ ትድግፍዎ ዶ እንታይ ትብሉ thank you bye